ከይትቀነይ ኩሉ ልሳን ኩላ ዘነፍስ ንጼውዐኪ። ነበርካ ዘለኻ ኩሉ ኣሕሊፍካ ድማ ንዘለኣለም ምብራቕ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ስለ ኣምላኽነትካ ስለ ፈጣሪነትካ ቅዱስ ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና። ሰዓት ለይቲ ባረካልና ደቂስካ ዘተንሳእኻና ሰላም ለይ ማዊት ለይ ዘሕደርካና ኣንጊህና ተሲእና ልብና ናባኻ ነማዕዱ ኣለና እሞ ጸሎትና ምርና ኣና ድማ ተቐቢልካ ድማ መወዳእታና ኣታውረል ተታውርደልና ኩነታት ኩሉ ድማ ተጸብቐል። ናትካ እዩ ጽቡቕ፣ ናትካ እዩ ጥዑም። ናብ ሰም ናብ ንዓኻ ኣሕሊፍና ንህበካ ኣለና። ዓውደ ዓመትና ኣልና ሞት ዘይሓዘካ ናብ ሞት ብዘብጽሕ ስጋዊ ከይንእሰር ካብ ሞት ግብሪ ናብ ህያው ግብሪ ኣብ ዳግማይ ምጽኣትካ ክብሪ ዘለዎ ትንሳኤ ንስኻ ሓግዝ። ናባኻ ናብ ክቡር ርድኣና። ጉድለትና ኣምናሕ ይኹነና። ኩሎም ወሊድና እነዕብዮም ዘለና ናይሾም ባረኸ ዝኾኑ ግበረልና። ንዓለም ሰላም ነዛ ዘለናያ ራብትና ኮና ሰላም ኣውርደልና። ዝውግእን ወረ ውግእን ናብ ኩሉ ዘሎ ድማ ንስኻ ቁረልና። ይኣኽለኩም በል። ሰላም ክሃበና ሰብ ግበረና እግዚኣብሔር ኣምላኽ። ሮም ዘለዉ ድሓን የእትወልና፣ ገሾም ዘለዉ ድማ ድሓን ምለሰልና፣ ሓዚኖም ዘለዉ ጸናንዓልና፣ ዝዓረፉ መንግስቲ ጸሚኦም ንጽሃና ስጋ ኣብ ነፍሲ ተኣስሩ ሓልና ኣብ ጭንቂ ተራ ዘለዉ ንስኻ እግዚኣብሔር ኣምላኽና ፍጠረሎም። ነፍሲ ጉርዲ ገብረ ህይወት ተወልደ ብርሃን ኣብ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ኮና እናበልና ንጽውዓካ። ትምጻእ ፍቓድካ እንታ ዕለት እንጀራና ሎሚ ሃበና፣ ዝበደሉና በደሎም ከም ዝሓደግናሎም በደልና ንኣስሓድገና፣ ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ድንግል ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ ካኒካ ካና ሰራይ ኃጢአት ደምሳሲ ኣበሳ ወልዱ ለብሩክ ብርሃን ኣንቱም ወይ ዲያቆናት ሰነት በብኩሙ ንፍትሃነ ወንጽሃነ ይረስየነ ስግልዋን ሰማያት እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ ክርስቶስ ዝሓለፈ መሓረና፣ ኣብ ዝመጽእ መሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 በእንተ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ። ሰላም ለማርያም ዐጽፈ ወልድ ዋሕድ ወመጸረ ሕያው ዘነድ ለድንግልና ይደሉ ሰጊድ ለማርያም ዘይቤ ኢይሰግድ ጸብተ መብረቅ በሊሕ በርእሱ ለይረድ። ተፈሥሒ ማርያም ለአዳም ፋሲካ ወማዕዶታ ለሔዋን እንተ ኢተአዝመ ጎጎሁ። እስመ ግዑዛን እምኮነ ለወልድኪ በትንሣኤሁ። በወርኀ ዕረፍትኪ እግዝእትየ ዘይትረከብ ከማሁ። መኑ ዘይትኤክዝ ወመኑ ዘይላቡ። ተፈሥሒ ማርያም ወለተ ኣሮን ወሙሴ ዘትትቄጸሊ አብያዘ ወትስአኒ በምናሴ። እምርእይኪ ዝንቱ ሶበ ናቄርብ ውዳሴ ኅትሚ ፍጽመ ዚአነ በማኅተመ ቅድስት ሥላሴ። አርእስተ አቃርብት ንኪድ ወንቀጥቅጥ ከይሴ። ተፈሥሒ ማርያም ወለተ ዳዊት ወጽጌ መዓዛ ዘዐርገ ለአብርሃም ስርወ ጉንዱ። ያስተፌሥሐኒ ጥቀ ዘነተአምርኪ ለለ አሐዱ። አይሁድሰ ሶበ መንክራተኪ ክሕዱ ሕያዋኒሆሙ ሲኦለ ወረዱ። ነአኵተኪ ማርያም ወንሴብሐኪ ወንሴብሐኪ ወትረ ሠርከ ወነግሀ ኵለ አሚረ። ኃይለ ተአምርኪ እምርእይኪ ዝንቱ ሶበ ንሬኢ ኅቡረ ለልበ ጠቢባን መላእክት ዘያርእሶሙ ምክር ለሕፃናት ይከሥት ስውረ። አኰተኪ ማርያም ወሃቢተ ጸጋ እስመ አልዓልክኒ ሊተ እመትርኤተ ምድር ዘታሕቱ። አንሥኦተ ነዳይሰ ወዐለምኪኒ ጊዜ ድቀቱ። እወ እወ ለልብኪ እስመ ከማሁ ሥምረቱ ወለዝኒ ፈቀድኪ ታሠንዪ ዕለቱ። ጽብኢ ማርያም እለ ይጸብኡኒ በተኃይሎ ወግፍዒ ካዕበ እለ ይገፍዑኒ ኵሎ። ተአምረኪ ኢታርኢ ወለወልድኪ በቀሎ። ይብሉ አብዳን ኮኑ እግዚአብሔር የሀሎ። ሶበ ላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋእ ከመ ታውድቂ ፍጡነ ርእሰ ፀር ወጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ። ብፁዕ ብእሲ ድቀተ ጾሩ ዘይሬኢ ወብፁዕ ካዕበ ፍትሕኪ ሰማዒ። ዝውእቱ ዕድሜ ሣህልኪ ወዘተአምርኪ ጊዜ። ማርያም ድንግል ምልእተ ምሕረት ከመ ተከዜ። እስከ ማእዜኑ ይሄሉ ማእከለ ብካይ ወንፋሴ። ኦ ናዛዚ እንተ ወለድኪ ናዛዚ ኦ ንግሥት በኳሒት ብኩኒ ይእዜ። ሙሴ ነቢይ አመ ሕዘቢሁ ቈስሉ ተአምረ ገብረ ለአርዌ ብርት በምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኵሉ ወሀበተ ተክለ ለዋሕድኪ መስቀሉ። ሰራዊተ ደዌ ወሞት ቀሪበ ኢይክሉ። ፈሪሆተኪ ማርያም ቀዳሜ ኵሉ ተዐውቆ ወአፍቅሮትኪ ካዕበ መሠረተ ጥበብ አጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ ለዘአብአ አፍተዎ መዊተ ወሲኦል አጽሐቆ። ምንተ ረከብ ካህናተ ሐሊባ ወሃዛ መንክራተ አምላክ ዘርእዩ እምሰኪኖን እስከ ጌልገላ። ካህናተ ቤትኪሰ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይመልሑ ሰግላ። ይትኤክዝ አብድ ሶበ ልበ ጥበብ ውሒዶ በኢያእምሮቱ አብዝኀ ሕማመ ዘይፈደፍዶ። ብፁዕሰ ለፍቅርኪ ዘይጸመዶ በቅድመ ሥዕልኪ እግዝእትየ ለለጊዜ ያነስእ ዶ ተስፋሁ ይረክብ ወይፈጽም መፍቅዶ። ዕቀበኒ በተአምርኪ ወአድኅንኒ እመማይ ከመ አድኀኖ ወልድኪ ለዮናስ ወልደ አመቴ። መዋዕለ ዕረፍት አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቲ ኅብስተ ስብሐትኪ ወፍቅርኪ ስቴ። ሰስይኒ ማርያም ለጸማድኪ ዐሳብ ኅብስተ አእምሮ ሠናይ ወወይነ ጥበብ። መኒ ይፈድፍድ ኃጢአትየ ተዘከሪ እግዝእትየ በርኅራኄኪ ዕፁብ ከመ አስተይኪዮ ማየ ለጽሙእ ከልብ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም። ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ኦ ፍጡነ ረድኤት በብዙኅ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወበምድር በታሕታ አምለከ ጊዮርጊስ በስመ እምከ ቴዎብስታ ሞገሰ ስም ተሀበኒ ከመ ስምከ መንታ። ኦ ፍጡነ ረድኤት እምሩጸተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎትነ ወቃለ ጽራኅነ ኩሎ እስመ ልበ አምላክ ርኅሩኅ በኀቤከ ሀሎ። ፋኒተ ረድኤት ማርያም በጊዜ ምንዳቤ ወዐጸባ ለዓይን እምቀራንባ። አንቲ ውእቱ ረድኤተ ያዕቆብ በቤተ ላባ በኩሉ ሕሊናሃ ወበኩሉ አልባባ ዘይታፈቅረኪ ነፍሲሮ እምሕዝባ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ወአስምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት። መርዓተ ኣብ ወእመ በግዕ። ብሩክት ኣንቲ ማርያም፣ ብሩክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ ይእቲ ትንብይቶሙ ለነቢያት ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት። በምድር ወበሰማያት። በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም፣ ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። ይምሐረነ ክርስቶስ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም ሰአሊ ለነ ማርያም ለሳቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኅ ኃጢአተ ዘገበርነ በእንተ ማርያም እምከ ስረይ ለነ ኃጣውኢነ እግዚኦ ምሕረተከ እግዚኦ አቅርብ መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን እግዚኦ ቀቦሙ ርእሰ ሊቃነ ጳጳሳቲነ አባ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ሰናይ ግበረልና። ንዓለም ሰላም፣ እዛ ዘለናያ ሃገር ሰላም፣ ሃገርናን ህዝብናን ጎረባብትና፣ ኣብ መንጎና ድማ ሰላም ሃበና። ካብ ምዉት ግብሪ ናብ ህያው ግብሪ ንትንስኣሉ ትንሳኤ ግበረልና። ኣውደ ዓመትና ባርኸልና፣ ቀድሰልና። ነፍሳተ ኣግብርቲከ ወኣእማቲከ ገብረ ህይወት፣ ተወልደ ብርሃን፣ ገብረ ኣብ፣ ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ኣብ ሓዘን ዘለዉ ኣጸናንዓልና። ኣብ ሰማያት ትነብር ኣቦና፣ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምሕረት ለምን። ናይ ሓሙስ ሊጦን። ኦ ጎይታ፣ ካብ እክይቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋንንትን ካብ ትኺትን ካብ ከንቱነትን ብሃንደበት ካብ ዝመጽእ መከራን ኣድሕነና። ኦ ጎይታና ኣምላኽና፣ በዛ ሰዓት እዚኣ ኣድሕነና። ዓለም ዝሓዝካ እግዚኣብሔርና ኣምላኽና ንስኻ ኢኻ። ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ኦ ጎይታናን ኣምላኽናን፣ ኩሎም እቶም ኣብ ኣምላኽነትካ ዝዕቆቡ ረድኤት ምድሓን ካባኻ እዩ። ንባርያኻ ዳዊት ካብ እክይቲ ኲናት ዘድሓንካዮ ንስኻ። ዳንኤል ካብ ኣፍ ኣናብስቲ፣ ንሰሱና ካብ ዝረበናት፣ ንኣናንያን ኣዛርያን ሚሳኤልን ካብ ዝነድድ እቶን ሓዊ ዘድሓንካዮም ንስኻ ኢኻ። እወ ኦ ጎይታና ኣምላኽናን፣ እወ ኦ ጎይታናን ኣምላኽናን፣ ካብ ዓላውን ዓማጽን ትውልዲ ኣድሕነና። ብሕያውነትካ ነፍስናን ስጋናን ዕቑባኹም ዕቑባ ክኾና ኣብያተ ክርስቲያናትና፣ ኣብያተ ክርስቲያናትካ ብምስጋናን ብጸሎትን ብቕኑዕ እምነትን ሓሉ። ኦ ኣምላኽና ይቕረ በለልና፣ ከም ሰማያት ትነብር ኣቦና፣ ናብ ጥፋት ኣይተእትወና፣ እንታይ ደኣ ካብ ኩሉ እኩይ ኣድሕነናን ባልሃናን። ሰይጣን ካብ ምስዓርን ካብ ውርደትን ውድቀትን ኣድሕነና። ብዘይ ድኻምን ትኺትን ሓዋርን ብኹሉ ግዜን ብኹሉ ሰዓትን ክንእዘዘካ ርድኣና። ብሓደ ወድኻ ንሱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ኣሃዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ዘልፈኒ ወለዓለመ ዓለም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ስሙ ነገረኩም ሃውየ። ፍቁራን ቤተ ክርስቲያን እግዚኣብሔር ይባርክኩም። ኣርባዕተ ኣልበቢኩም ለሰማያት ኣመሪሃ ለእግዝእትነ ማርያም ወላዲተ ኣምላክ ዘኢይክሉ ሰማያውያን ምድራውያን ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ኣሜን። ቅድመ ተኣምር ይትነበብ ወይትመዝመዝ በዘልቡና ስሙ ኣይዘንኩም አንብሩ በልብኩም በያ ወክብራ ውዳሴሃ ለእግዝእትነ ማርያም ዘብራይስጥ ማርያም ማርያም መሪ ለመንግስተ ሰማያት። እግዝእትነ ማርያም ንብርማ ለን በላ ኣምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ ኣዳም ወሔዋን ህይወቴ በላ ኣዳም ለብስታ ምሮ ቅመ ትወፅእ እግዝእትነ ኮቦም ከርሰ ብእሲቱ ምክርታት ዘይጸውሮ ለዕበየ እግዝእትነ ማርያም ጸወ ተስፈ ኩሉ ኣይ እንዘ ሰሜቶ ኣሊፍ ዘግራ ግምረቶ ወኣይልና ዘይክላልዮቶ ኣብጽሖቶ ወባሕቱ ንስተ ነገርኩም መጠነ ተክለነ እግዝእትነ ማርያም ተነግረት እምኣዳም እስከ ኣብርሃም እምኣብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኃ እንተ ሠርዐት ውስተ ውልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ ኣሮን ካህን መንገለ እማ ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ለስእሉ መላእክት ተክሉን ዳሌልና ስመ አብ ሰውቶ ተወረዱ ምድረ ባዘ ቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ወመኑ ከመ እግዚኣብሔር ዘኮነ ማኅደረ ወልድ ወመኑ ከመ እግዚኣብሔር ዘኮነ ቤተ ለመንፈስ ቅዱስ ይትከሃለን ነቢይ ለሰብእ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ ማለት እግዝእትነ ማርያም ተዐቢ እምኵለን አንስት። ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀሰበቶ ለአምላክ ብንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግኅት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ኢይትቤዛወክሙ ለኃጥኣን ወሀቢተ ጸጋ ለዘይትለአካ ሠናይ መልእክት ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይደመ መላእክትክሙ ወቅድመ ስእላ ስግዱ ወይቤሉ ኩሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩህ ወሰወረ ከበሮ ጾረ ዲበ መትከፍቱ። ተፈሥሒ ኦ እግዝእትየ ማርያም ድንግል ተበኪ ተበትከ ማእሰረ ሕያዋን ተገደፈ ውስተ ደይን እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት ተፈጽሐኪ እግዚአብሔር ዘይንጽያን በደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአስተርአየ እምኔኪ እግዚአብሔር ቃል ዘዐረገ በቅዱሳኒሁ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ወልድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ ኦ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅፀንኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለድ አንቀጸ ማኅተመ ወሰመይኪ እመ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወካዕበ አዘዘ ውእቱ እግዚእ ደብተራ ዐባየ ወመጽአት እምሰማይ ወነፍሰ ድንግል ውስቴታ ወሶቤሃ ወፅአት እምእንታክቲ ደብተራ ወአምኃት ሥጋሃ ባሕቲታ ወትቤሎ ለወልዳ ኦ ወልድየ ፍቁር መካን ዘእከውን አነ ውስቴታ ይኩን ሥጋየ እንተ ኀደርከ አንተ ውስቴቱ ተስዓተ አውራኅ እስከ ዕለተ ትንሣኤ። ወበጊዜሃ አዘዘ እግዚእነ ኢየሱስ ክርስቶስ ተዓይነ መላእክት ወሰራዊተ ኪሩቤል ወሱራፌል ወሐራ ብርሃናውያን ሰባሕያን ተዓይናውያን ከመ ይስግዱ ላቲ ለሥጋ ድንግል። ወሶቤሃ ተመይጠ እግዚእ መድኅን ወይቤለኒ ኦ ዮሐንስ ፍቁርየ አንተ ትሰምዕ በእንተ ሥጋየ ሶበ አውረዱኒ እምዲበ ዕፀ መስቀል እሉ እሙንቱ ዮሴፍ ወኒቆዲሞስ ነዓ ኀበ ሥጋ ወላዲትየ ወአኀዛ በእዴከ ወደያ ውስተ ዛቲ ሰረገላ እስመ አንተ ዘጾርከ ሥጋሃ ዲበ ዓራት አመ ዕለተ ሞታ ወአንተ ጾርከ እስከ ቤተ የሳፍጥ እስመ አንተ ዘተአመንከ ላዕለ ዛቲ በእንተ ንጽሕናከ። ወሶበ ኮነ ዝንቱ ናሁ መላእክት ወሊቃነ መላእክት ኪሩቤል ወሱራፌል ነሥኡ መዓጥነ ዕጣን ወአዕጹቀ እምዕፀ ሕይወት ዘመሩ ወሰብሑ ቅድመ ሥጋሃ ለድንግል በውስተ መካን ዘኮኑ ቅዉማነ ውስቴቱ። ወተርፈት ሰማይ ካልእታ ምስለ ካልእታ ቅድሜሃ እስከ ተቀበለት ነፍሳ ወሥጋሃ ብርሃናውየ ወመንፈሳውየ እግዚእነ ኢየሱስ ክርስቶስ ቅድሜሆሙ ወውእቱ እንዘ ይሴብሕ ወይዜምር ቅድሜሃ። ዝማሬያተ ወስብሐታተ። ወከመዝ ኮነ ዕርገታ ውስተ ሰማይ ዕጹብ ጥቀ ወመድምም ዕበየ ክብራ ወተአምራቲሃ ወስብሐቲሃ ዘከመ አግብአ ነፍሳ ውስተ ደብተራ ብርሃን ወዘከመ ወደሳ ለእመ መድኅን ጸሎታ ለእሙ ወዘከመ ወደሳ ለእሙ መድኅን ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታ ዚአሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ። ሃሌሉያ። በብዝኀ ምሕረትኪ ማርያም አድኅንነ፣ በተአምርኪ ናዛዚትነ ማኅዘን ወኃይለ ውርደትነ ኦ ማርያም። በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዙዞትነኒ ውስተ ዝመካን ወላዲተ አምላክ ማርያም። እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ስቲተ ቃለ ይባቤ ፈቲት እሙ በረከተ አበኪ መዓዛ ለነዳይ ብእሲ ወለዘረከቦ ምንዳቤ ኅብስቶ ገበተ ኢሳይያስ ቤ። ስብሐት ለኪ ማርያም። መልከ መላእክት ዘአርያም። ስብሐት ለኪ ማርያም። መልከ ጻድቃን ዘገዳም። ስብሐት ለኪ ማርያም። መልከ ርደቱ ለዝናም። ስብሐት ለኪ ንግሥት ስብሐት ተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልዲ። ከምቶም ዝለመንክሎም ለምንልና፣ ከምቶም ጸገም ዝኾንክዮም ንዓና ድማ ጸገምና። ኣውደ ዓመትና ባርኸልና። ዳግማይ ምጽኣትካ ብኽብሪ ትትስእ ነፍሲ፣ ሕጂ ድማ ካብ ሞት ግብሪ ናብ ህያው ግብሪ ዝቖረሉ ምሕረት ዘውርደሉ፣ ንልብናና ዝበርሃሉ ናብ ሰማይ እንጥምተሉ ግበረልና። እሳተ ኣግብርቲ ኳይማትከ ገብረ ህይወት ተወልደ ብርሃን ገብረ ኣብ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦ፣ ስምካ ይቀደስ፣ መንግስትኻ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም በደልና ኣበሳና ሕደግ። ካብ ክፉእ ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም። ኦ እግዝእትየ ማርያም፣ ሕልናኺ ድንግል ኢኺ። እግዚኣብሔር ጸባኦት ንስኺ ካብ ኣንስቲ ብሩኽቲ ኢኺ። ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ። ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ። ኢየሱስ ክርስቶስ ከመ ይባርኩነ ይፈኑ አርዳኦ ለጸባኢነ ይጽውልታሁ ነሢኡ። ኢየሱስ ክርስቶስ ዘአጽልእቲሁ ምስሌሁ ቁርባነ አምልኮ መስቀለ ሞቱ ቅድሜሁ ዐዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መራሁ ውስተ ደብተራሁ ኀበ ይትጋብኡ ለመሳዕ ሰርገዋ አንሃራሁ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ፣ ዘላእከ ንትመነይ ከመ ንርአዮ ውስተ ሢያሐ ሱራፊ ለስእለተነ ደዮ፣ በሕማመ ሞትከ። ስብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ መስቀለ ዘዐጸቦ፣ ኣይሁዳዊ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ፣ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ወሖሩ እለ የዐቅቡ መስቀለ ወሰበሩ ቀጺሆሙ ለእልክቱ ፈያት ከመ እሙንቱ። ወእምዝ ሖሩ ኀበ እግዚእ ኢየሱስ ክርስቶስ ከመ ይስምሩ ቀጾ ወረከብዎ ከመ ሰለጠ መዊተ ወኢሰበሩ ቀጾ። ወዝኒ ዘኮነ ከመ ይብጻሕ ቃለ መጽሐፍ ዘይቤ ኢትስብሩ ዐጽሞ እምኔሁ። ወሀሎ ህየ ሊቀ ሐራ ኢየሩሳሌም ይቀውም ወሶበ ርእየ ዘከመ ፀሐይ ጸልመ ወባዕዳንሂ ተአምራት ይቤሎሙ ለሐራሂ ወለወዓልቱ እሙነ እብል ከመ ዝንቱ ብእሲ ወልደ እግዚአብሔር። ወሖረ ውስተ ቤቱ እንዘ ይዴመም ወጐድአ ክዳሁ በእዴሁ። ወተጋብኡ ሊቃነ ካህናት ወመላእክቲሆሙ ወካህናቲሆሙ ወሖሩ ኀበ ጲላጦስ ወይቤልዎ እስመ ዝንቱ መሳቲ ይቤ ከመ ውእቱ ይትነሣእ እምነ ሙታን እምድኅረ ሠሉስ መዋዕል። ወይእዜኒ አዝዝ ያውርድዎ ወለእለሂ ተሰቅሉ ምስሌሁ እመሳቅሊሆሙ ወያውዕይዎሙ በእሳት ዮም በዛቲ ምሴት እምቅድመ በዓቱ ለሰንበት። ወይቤሎሙ ጲላጦስ አንሰ ኢያውዒ ሥጋ ንጉሥ ወኢይተሉ እምእበዲክሙ። ወፈድፋደሰ በእንተ ዘርእየ ተአምራተ ወመንክራተ በሕይወቱ በጊዜ ስቅለቱ ይቤልዎ ኦ እግዚእነ እስመ ልማደ ሀገርነ ዛቲ እመ ተሰቅለ ውስቴታ ብእሲ ያውዕይዎ በእሳት እምድኅረ አውረድዎ እምላዕለ መስቀል ወኢታኅድገነ ዘንተ ሥርዓተ። ወአዘዘ ጲላጦስ ከመ ይስድድዎሙ እምሆሆቱ ወዓዲ አዘዘ ከመ ያውርዱ ሥጋሆሙ ለእለ ተሰቅሉ እመሳቅሊሆሙ። ወመጽአ ብእሲ ዘይብልዎ ዮሴፍ ወዘመዱ ውእቱ ለኒቆዲሞስ እኅወ ቀለዮጳ ዘመደ እስጢፋኖስ ቀዳሜ ሰማዕት ሰአሎ ለጲላጦስ የሀቦ ሥጋሁ ለእግዚእነ ኢየሱስ ክርስቶስ ወወሀቦ እስመ ጻድቅ ውእቱ። ወወቀረ ዮሴፍ ኰኵሐ ሐዲሰ መቃብሪሁ ለእግዚእነ ዘኢተወድየ ውስቴቱ መኑሂ እምሰብእ ወመካኑሂ ቅሩብ እመካነ መስቀል ዘተሰቅለ ቦቱ እግዚእነ። ወጾረ ዮሴፍ ሥጋሁ ለእግዚእነ ኒቆዲሞስ ወቀለዮጳ አምጽኡ ዐፈወ ወገነዝዎ በከመ ልማዶሙ ለምዉታኒሆሙ ወውስተ ውእቱ መቃብር ወደዩ ሥጋሁ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ጎቦ አእጋር ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበዝኅ ወተሠይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትኪ ማርያም አድኅንነ በተአምርኪ ናዛዚትነ። አመ ትመጽእ ለኰንኖ ምስለ ደመ ጎቦ። ተማሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበዝኅ ወተሠይጦትከ ከመ ገድብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ቅዱስ ኢኻ እሞ ቀድሰና፣ ንጹሕ ኢኻ እሞ ኣንጽሃና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምቲ በደልና በደልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። ሓይልን ክብርን ኦ እግዝእትየ ማርያም ናይ ቅዱስ ገብርኤል ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡሩኽቲ ማኅፀን ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ኣሜን። እሴብሕ ጸጋከ ኦ ወልድ መዓልተ ወሌሊተ እዜኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ዘትሕተ ወተዐገሠ ቅንዋተ መስቀል በአንጻረ መስቀል ቀዊሞ ዮሐንስ በከየ ዘይብል ወይልየ ወይልየ አማዑተ ከርሡ ከመ ነደ እሳት ውዕየ ቀነዉኒ ይቤ እደውየ ወእገርየ ወሀለዉ ኵሉ አዕጽምትየ ከመ ሰራቂ ወፈያት ጸፍዑኒ መልታሕትየ። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ሕይወተ ሠናይ ፈደዩ ዕጩተ ጢያኔዎስ ገብረ ላዕለ ዕብራዊ ኀሳረ ባሕቱ ግብርናቱ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሀሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ ወላዕለ ውሉድነ ይቤሉ። አማልክቲሃ ለጽዮን አስቀቀዋሁ ለመድኅን ከመ ዖፍ መጢን ዘይጼረጽራ ገጸን ከመ አንበሳ ተንሣእከ እምክቡድ ንዋምከ ኢተኀፍር ወይስሕቱ ኵሎሙ ጸላእትከ። ስብሐት ለከ ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብ ለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ መንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ከመ አንሀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ፣ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ዘሎ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ መልአክ ወወልድ አብ ወወልድ ወመንፈስ ቅዱስ ጽሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስሉስ ቅዱስ መሐረነ ስሉስ ቅዱስ መሐከነ። ስሉስ ቅዱስ ተሳሃለ። ጸጋ ዝተመልእኪ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ተንሥእ እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። እዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ወንጌል ቅዱስ። ለሰሚዐ ወንጌል። ወተንሥአ እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። እግዚአብሔር ከመ ዘንቃህ እምንዋም ወከመ ኃያል ወኅዳገ ወይን ተንሥአ እግዚአብሔር ከመ ዘንቃም ንዋም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። እግዚአብሔር ከመ ዘንቃም ንዋም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። ወተንሥአ እግዚአብሔር ከመ ዘንቃም ወከመ ኃያል ወኅዳገ ወይን ወቀተለ ጾሮ በድኅሬሁ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜና። ለእግዚእነ ወመድኃኒነ ኢየሱስ። ቅዱስ ሰላማ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ ምሓረና፣ ኩሉ ግዜ ድማ ወንጌልካ ምርሓና፣ ሓይልኻ ደግፈና፣ ክብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና፣ ኣውደ ዓመትና ባርኸልና፣ ቀድሰልና፣ ከምቲ ንስኻ ንሞት ስዒርካ እተሳእኻ ንሕና ድማ ናብ ሞት ዘብጽሕ ኩሉ ነገር መገዲ ሓጢኣት ስዒርና ብመንፈሳዊ ዓወት ክንትንስእ ንስኻ ሓይሊ ሃበና። ካብ ምዉት ግብሪ ናብ ህያው ግብሪ ንትንስኣሉ ትንሳኤ ግበረልና። መዓት ኣቑረልና፣ ምሕረት ኣውርደልና፣ ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣውጀልና። ነፍሳተ ኣግብርቲከ ወኣእማቲከ ገብረ ህይወት፣ ተወልደ ብርሃን፣ ገብረኣብ፣ ወለተ ሚካኤል፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና እምበር ናብ ፈተና ኣይተእትወና። እግዝእትየ ማርያም፣ ገብርኤል መልኣኽ ሰላምታ ሰላም ለኪ፣ ድንግልናኺ ድንግል ይኹን። ኣደ እግዚኣብሔር ጎይታ ሰራዊት ሰላም ለኪ፣ ካብ ኣንስቲ ጸጋ እግዚኣብሔር ምሳኺ፣ ኦ ፍስሕቲ ሓጢኣትና ክሰርየልና ኢየሱስ ክርስቶስ። ንወንጌለ መንግስት፣ መንግስቶ ጽድቆ ዘአወፈየና ኣወፈየኩከ። መንግስቲ ኣምላኽ ቀሪባ ኣላ እሞ። እዚ ቃል እዚ ናይ ጎይታናን መድሓኒና ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 21 ካብ ቁጽሪ 1 ክሳብ 15። ድሕሪ እዚ ኸኣ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም፣ በዚ ኸምዚ እውን ተራእዮም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከኣ ካብ ደቀ መዛሙርቱ ሓደ ነበሩ። ስምዖን ጴጥሮስ ድማ፣ "ኣነስ ዓሳ ክገፍፍ ክኸይድ እየ" በሎም። ንሳቶም ከኣ፣ "ንሕና እውን ምሳኻ ንኸይድ" በልዎ። ወጺኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ደው ኢሉ በለ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። ኢየሱስ ከኣ፣ "ደቀይ፣ ገለ ዝብላዕ ዶ ኣለኩም?" በሎም። ንሳቶም፣ "የብልናን" ኢሎም መለስሉ። ንሱ ኸኣ፣ "እቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ ኢየሱስ ዘፍቅሮ ወደ መዝሙር ከኣ ንጴጥሮስ፣ "ጎይታና እምበር እዩ" በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ፣ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቱ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ፣ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ኸኣ፣ ጓህርን ዓሳን ኣብ ልዕሊኡ እንጀራ ረኣዩ። ኢየሱስ ከኣ፣ "ካብዚ ሕጂ ዝገፈፍኩሞ ዓሳ ኣምጽኡ" በሎም። ስምዖን ጴጥሮስ ናብታ ጃልባ ኣትዩ፣ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጎተቶ። ክሳዕ ክንድዚ ብዙሓት ክነሶምሲ እቲ መርበብ ኣይተቐደን። ኢየሱስ ድማ፣ "ንዑ ተመስሑ" በሎም። እቶም ደቀ መዛሙርቲ ኸኣ ጎይታ ምዃኑ ስለ ዝፈለጡ፣ ካባታቶም ሓደ እኳ፣ "ንስኻ መን ኢኻ?" ኢሉ ክሓቶ ዝደፈረ የልቦን። ኢየሱስ መጺኡ ነቲ እንጌራ ኣልዒሉ ሃቦም፣ ከምኡ እውን ነቲ ዓሳ። ኢየሱስ ድሕሪ ካብ ምዉታት ምትንስኡ ንደቀ መዛሙርቱ እተገልጸሎም እዚ ሳልሳይ ግዜ እዩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ንኣምን ቃለ ቅዱስ ወንጌል። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ተፈጥረ አዳም አበ ኵልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉ ንሕነ። ተፈጥረ አዳም አበ ኵልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ አባሉ ንሕነ። ሃሌሉያ። ሃሌሉያ። ዮም ፍሥሐ ኮነ። ዮም ፍሥሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኵሎን መዋዕል። እምኵሎን መዋዕል። አልዓላ። አልዓላ። አማን። አማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍሥሐ ሰንበተ ክርስቲያን እስመ ክርስቶስ እሙታን ቀደሳ ወአክበራ እምኵሎን መዋዕል አማን ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕል። እምኵሎን መዋዕል። ተንሥአ እምነ ሙታን። ወአክበራ እምኵሎን መዋዕል። ኣልዓላ ኣማን በኣማን። ተንሥአ። ወአክብራ እምኵሎን እመዋ። አማን በአማን። ተንሥአ እምነ ሙታን። አማን በአማን። ተንሥአ እምነ ሙታን። አማን በአማን ተንሥአ እምነ ሙታን። አማን በአማን፣ አማን በአማን ተንሥአ። አማን በአማን፣ አማን በአማን ተንሥአ። አማን በአማን ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕል አልዓላ። አማን በአማን ተንሥአ እምነ ሙታን። ዮም ፍሥሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል አልዓላ። ተፈጥረ ኣዳም ኣበ ኩልነ ወሞተ ወንሕነኒ መዋትያን እስመ ክርስቶስ ተሰቅለ ወሐመ በእንቲአነ እስመ ኣባሉ ንሕነ። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይሣሃለነ ያስተርኢ ኅርቶ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ አመነ። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ። መድኃነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። መጽሐፈ ኪዳን ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ኦ ጐይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። ባዕሉ ዝመረትና ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዘዕረብ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ኣብ ዝፈጠርካ ንጹህን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኪያከ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ሃብቲ ሃብቲ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹርና ኣምቃር ነዞም ንጽውዓካ። ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኣ ነውሪ ዘይብሉ ንጻጼን ቁንቁንን ዘየባላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ ትብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ኣብ ፍቓድ ኣቦኻ ኣብራኻልና፣ ካብ መዓም ጸልማት ብርሃን ኣውጻኻና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻኻና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕኻና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ዘይምቁራጽ ኩሉ ሳዕ ከነመስግንን ብርሃን ሃበና። እውን ንዓኻ ይውድሱ ኣለዉ። ምስ ኣቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ ዝምስጋና እዘን ሳልሳይ ግዜ ከኣፍና ንቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ወከፍ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽእዎም ሕሱም ኣባላት ካባና ዘዳኻ ካብ ጥፍኣት ወረብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዉ ጸጊ መግበይ ዝኾንካና ንስኻ ኢኻ። ነቶም ባሕሪ ዝጭነቑ ተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ ተሕዊ፣ ነቶም ኣብ ጽልማት ዘለዉ ምሳቶም ትነብር። ካብ ማእሰርቲ ዝፈታሕካና ንመሳኪን ንዘኺ ንዝናዞም ነቶም ዝጻመው ድማ ብመስቀሉ ዝበጀዎም ነቶም ኣብ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጎይታ ነቢያትን ሃዋርያትን ብእውኑ ዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማሕደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ ንኹሉ ንኣሽቱን ንዓበይትን መመሓደርን ንህዝቡ ንጓሳን መጓሲኦም ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ኣለም። ዘያሃልቅ ለዓለመ ዓለም። ኣሜን። ጸጋ እግዚአብሔር የሃሉ ምስለ ኩልክሙ። ሰብሖ ለአምላክነ። ይደሉ። አጽንዑ ህሊና ልብክሙ። ብነ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ፣ ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዕቀብ ጸልማት ዘውጻእካና፣ ዘይርከብ ብርሃንካ ኣጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምና ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ዘይምጥርጣር ክንጽዊ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝረቢ ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ኦ ጎይታ ኢየሱስ ክርስቶስ ለመናና ኣባሳትካ ንስቡራት ምርኩስ፣ ዕውራት ብርሃን፣ ንሓንካሳት እግርን ለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ ንጸልማት ከኣ ሰኸዮ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለዎ ኣቐዲምካ ሓለኻ። ንመላእክቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። ዘላውየ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መሰንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ንዌድስ እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ኩሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ይሃልወና። ካብ ምጥላጥ ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ህጻናት ሃብታማት ከኣ ተቐበል። ሓጢኣት ንርኹስ ሕብረትካ ኣንጽህ፣ ንዓሻ ልቢ ምጥፋኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዑ ኹነና። ወለኩለነ ኩን ጸወነ መለከ እግዚኦ ኣምላክነ መንግስት ብሩክ። ኣሜን። ያሆ ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። እቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንወድሰከ ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ እቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓልም ግፋዕ ዝብቀለሎም ዓርኪ ምእመናን፣ ጻድቃን ዝምስክረሎም ንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ መበለት ከዳን ዘኽታማት ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ኣብቲ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሓ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ኣሜን። ስብሐት ለአብ ለዘአንቅሀነ እምከብድ ይደልዎ ለአብ ስብሐት ለወልድ ፈወሰነ እምጽኑዕ ሕማም ይደልዎ ለወልድ ስብሐት ለመንፈስ ቅዱስ ለዘሐወጸነ ማርያም ለመንፈስ ቅዱስ። ኣሜን ይበሉ። ኣካሉ ኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ዕጣንና ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ መወዳእታና ዘጸብቕ ግበረልና። ዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። እዚ ብሃገርናን ከባቢናን ንሪኦ ንሰምዖ ዘለና ሕማቕ ነገር ውግእን ወረ ዕንወትን ከርተትን ስደትን ድማ እግዚኣብሔር ኣምላኽና ንስኻ ቁረልና፣ ይኣኽለኩም በለና። ኣብቲ ከባቢ ሰላም ኣስፍነልና፣ ውግእን ወረ ውግእን ኣርሕቐልና። ብዓይኒ ምሕረትካ ጠምተና። ምስ እግዚኣብሔር ኣምላኽና ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን ስነ ምግባር ክንበቕዓሉ ንስኻ ርድኣና። ኩሎም ወሊድና እነዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ዝተዓንቀፉ፣ ዝወደቑ፣ ዝረሓቑ ኣቕርበልና። ተጋገዩ ምለሰልና። ሕሙማን ፈውሰልና። ዞናን ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ስጋ ኣብ ነፍሲ ዝተኣስሩ ፍትሓልና። ዝወፈሩ ደሓን የእትወልና። ዝገሹ ድማ ደሓን ምለሰልና። ኣውደ ዓመትና ባርኸልና፣ ቀድሰልና። ከምቲ ንስኻ ንሞት ስዒርካ እንተሳእኻ ንሕና ድማ ኩሉ ናብ ሞት ናብ ሓጢኣት ዘውድቐና ሕማቕ ነገር ረጊጽና ብመንፈሳዊ ዓወት ክንወጽእ ሓይሊ ሃበና። ካብ ምዉት ግብሪ ናብ ህያው ግብሪ እንሰጋገረሉ ትንሳኤ፣ ሰማያዊ ሓሳብ እንሓስበሉ፣ ሰማያዊ ድልየት እንደልየሉ ግበረልና። ነፍሳተ ኣግብርቲከ ወኣእማቲከ ገብረ ህይወት፣ ተወልደ ብርሃን፣ ገብረ ኣብ፣ ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። በስመ ኣብ ወወልድ ወመንፈስ ቅዱስ። ከመይ ሓዲርኩም ህዝበ እግዚኣብሔር? እንዳ ሓዲርኩም ነዚ ቅድስት ቤተ ክርስቲያን ትህቦ ናይ ስብሐተ ነግህን ናይ ሰሙነ ፋሲካ ኣገልግሎት ኣብ ዘዘለኹሞ ኮንኩም ትከታተልዎ ዘለኹም ቅድስት ቤተ ክርስቲያን ቤተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ግዜ እዚ ኣብ ጸበባ፣ ኣብ ሽግር፣ ኣብ ጸገም ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣና ኸኣ ዘስተውዕል ኣእምሮ ሂቡ መወዳእታና ይጸብቐልና። ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብእንጌራ ጥራይ ኣይነብርን እዩ። እቲ ስጋዊ ሰብነትና ዝረአ መግቢ፣ ዝረአ መስተ፣ ዝረአ መጽለሊ፣ መዕቐሊ ክዳን ከድልዮ ከሎ፣ እቲ ዘይረአ ነፍስና ረቂቕ ህይወትና ኸኣ ከምኡ መንፈሳዊ መግቢ፣ መንፈሳዊ መስተ፣ መጽለሊ፣ መዕቐሊ የድልዮ። እዚ ኸኣ እቲ ቃል እግዚኣብሔር እዩ። ስለዚ ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን። ቅድስት ቤተ ክርስቲያን ሰሪዓቶ ኣቦና ብቀሺ ወልደ ትንሳኤ ኣቐድም ቢሎም ዘንበቡልና ናይዚ ሰዓት እዚ ወንጌል፣ ወንጌላዊ ዮሃንስ ኣብ ዝጸሓፎ ምዕራፍ 21 ካብ 1 ክሳብ 15። ድሕሪ እዚ ኸኣ ጐይታ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ብሓድሽ ተገልጸሎም። በዚ ኸምዚ እውን ተራእዮም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከኣ ካብ ደቀ መዛሙርቱን ብሓደ ነበሩ። ስምዖን ጴጥሮስ ድማ "ኣነስ ዓሳ ክገፍፍ ክኸይድ እየ" በሎም። ንሳቶም ከኣ "ንሕና እውን ምሳኻ ንኸይድ" በልዎ። ወፂኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቲ ግና ጐይታ ኢየሱስ ምዃኑ ኣይፈለጡን። ጐይታ ኢየሱስ ከኣ "ደቀይ ገለ ዝብላዕ ዶ ኣለኩም?" በሎም። ንሳቶም "የብልናን" ኢሎም መለስሉ። ንሱ ኸኣ "ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ ዝተላዕለ ምስሓቡ ሰኣኑ። እቲ ኢየሱስ ዘፍቅሮ ወዶ መዝሙር ከኣ ንጴጥሮስ "ጐይታ እምበር" ይበሎ። ስምዖን ጴጥሮስ ድማ ጐይታ ምዃኑ ምስ ሰምዐ ጥራዩ ነበረ እሞ ክዳኑ ተዓጢቑ ኣብ ባሕሪ ዘለለ። እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ናብ ምድሪ ምስ ወረዱ ኸኣ ጓህርን ዓሳ ኣብ ልዕሊኡን እንጌራን ረኣዩ። ጐይታ የሱስ ከኣ፣ "ካብዚ ሕጂ ዝገፈፍኩሞ ዓሳ ኣምጽኡ" በሎም። ስምዖን ጴጥሮስ ናብታ ጃልባ ኣትዩ፣ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ። ክሳዕ ክንድዚ ብዙሓት ክንሶምሲ ነቲ መርበብ ኣይተቐደን። ጐይታ የሱስ ድማ፣ "ንዑ ተመስሑ" በሎም። እቶም ደቀ መዛሙርቲ ኸኣ ጐይታ ምዃኑ ስለ ዘይፈለጡ፣ ካባታቶም ሓደ እኳ "ንስኻ መን ኢኻ?" ኢሉ ዝሓተቶ ሓቶ ዝደፍር ኣይነበረን። የሱስ መጺኡ እቲ እንጌራ ኣልዒሉ ሃቦም፣ ካብኡ እውን ነቲ ዓሳ። ጐይታ የሱስ ድሕሪ ካብ ሙታን ምትንስኡ ንደቀ መዛሙርቱ ተገልጸሎም። እዚ ሳልሳይ ግዚኡ እዩ። ብወዲ ዝኣምን ናይ ዘለኣለም ህይወት ቃል ኣላቶ በለ ጐይታ ንደቀ መዛሙርቱ። ቁጽሪ 7፣ ጴጥሮስ ግና ጥራዩ ነበረ። እግዚኣብሔር ዘስተውዕል ኣእምሮ ይሃበና። ጴጥሮስ ግና ዕራቑ ነበረ። እንታይ ኮይኑ እዩ ዕራቑ ኮይኑ? ሎሚ ቅድስቲ ቤተ ክርስቲያን ሓሙስ ኣዳም ትብሎ እዩ። ቀዳማይ ኣዳም ከመይ ኢሉ ከም ዝወደቐ፣ ከመይ ኢሉ ባርያ ሓጢኣት ከም ዝኾነ፣ ከመይ ኢሉ ጸግኡ ከም ዝተገፈ፣ ከመይ ኢሉ ዕራቑ ከም ዝወጸ፣ ዳግማይ ኣዳም ጐይታናን መድሓኒናን ኢየሱስ ክርስቶስ ከኣ ብደመ መስቀሉ ከመይ ገሩ ከም ዝተበጀዎ፣ ከመይ ገሩ ከም ዘናገፎ፣ ከመይ ገሩ ናብቲ ናይ ቀደም ክብሩ ከም ዝመለሶ እትገልጸሉ ሓሙስ ኣዳም። ጴጥሮስ ግና ዕራቑ ነበረ። ኣቦና ኣዳምን ኣዴና ሄዋንን መዓስ እዮም ዕራቖም ኮይኖም? እቲ ዝነበሮም ናይ ክብሪ ግርማ ሞገስ መዓስ እዩ ተቐንጢጡ? ዕራቖም ምስ ኮኑ እንታይ እዮም ክገብሩ ፈቲኖም? ካብቲ ከባቢኦም ዝነበረ ቆጽሊ ተማጢጦም ሓፍረቶም ክኸድኑ ጀሚሮም። ጴጥሮስ ከኣ ዕራቑ ዝስውረሉ ከባቢኡ ዝነበረ ከምቲ ናይ ኣቦና ኣዳምን ኣዴና ሄዋንን ቆጽለ መጽሊ ስለ ዘይረኸበ ናብ ባሕሪ ዘሊሉ ኣተወ። ስለዚ ጴጥሮስ ገና ዕራቑ ነበረ። በዚ ኣርእስቲ እዚ ኢና ክንርኢ። ከምቲ ኩሉ ግዜ ቅድስቲ ቤተ ክርስቲያን ትምህረና፣ ንሕና ኸ ሎሚ ዕራቕና ዲና ዘለና ወይስ ክዳንና ተኸዲንና ኣለና? ኣብ ቅድሚ ኣምላኽ ክንቀርብ ከለና እቲ ኣምላኽ ዝደልዮ ካባና ለቢስናዮ ዶ ኣለና? ኣምላኽ ዘይከብረሉ ዕራቕና ዝገብር ባህርያት ከይህልወና ከመይ ገርና ከነልግሶ ንኽእል? ነዚ ኢና ከም ፍቓድ እግዚኣብሔር ክንርኢ። እግዚኣብሔር ዘስተውዕል ኣእምሮ ይሃበና። ጴጥሮስ ገና ዕራቑ ነበረ። ካብ ቁጽሪ 1 እንድሕር ርኢናዮ፣ ድሕሪ እዚ ኸኣ ጐይታ የሱስ ንደቀ መዛሙርቱ ኣብ ርሕብ ባሕሪ ጢብርያዶስ ከም ብሓዱሽ ተገልጸሎም። በዚ ከምዚ እውን ተራእዮም። ስለዚ ቅድሚኡ ይግለጸሎም ነይሩ እዩ ማለት እዩ። ከም ብሓድሽ ተራእዮም ክብል ከሎ ተስፋ ከይቆርጹ፣ ተስፋ ከይንቆርጽ ምእንቲ እግዚኣብሔር ብዝተፈላለየ መገዲ ይግለጸልና እዩ። ስለዚ ጐይታ የሱስ ክርስቶስ ምስ ተንስአ ተሰዊርዎም ስቕ ኣይበለን። ተስፋ ከይቆርጹ ንድሕሪት ከይምለሱ ምእንቲ ህያው ምዃኑ ከም ብሓድሽ ተገልጸሎም። ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ናይ ገሊላን ደቂ ዘብዴዎስን ክልተ ካልኦት ካብ ደቀ መዛሙርቱ ብሓደ ነበሩ። ኣብዚ ተጠቒሶም ዘለዉ ብምልኦም እቶም ምሩያት ዝበሃሉ፣ ብሉጻት ዝበሃሉ ሃዋርያት እዮም። እዚኦም ኩሎም ሸውዓቲኦም ተኣኪቦም ከለዉ ጴጥሮስ ሓደ ሓሳብ መጺዎ፣ "ኣነ ናብ ምግፋፍ ዓሳ ክምለስ እየ።" ንድሕሪት ካብ ምምላስ እግዚኣብሔር ይስተረና። ጐይታ የሱስ ክርስቶስ ኣብ ግዜ ኣገልግሎቱ ዕርፊ ሒዙ ንድሕሪት ክሓርስ ዝኽእል የለን፣ ንድሕሪት ክጥምት ዝኽእል የለን። ዕርፊ ሒዙ እንድሕር ንድሕሪት ጠሚቱ ኣብ ዕሩ እዩ ማሕረሻ ክወግእ። ኣብ ዕሩ ማሕረሻ እንድሕር ተወጊኦም ከኣ ሙሉእ ክረምቲ ካብ ማሕረስ በኺሩ ኣሎ። ሙሉእ ክረምቲ ካብ ማሕረስ እንድሕር በኺርካ ከኣ ዓመት ሙሉእ ኣብ ጥሜት ኣለኻ ማለት። እግዚኣብሔር ይሰውረና። ጴጥሮስ "ኣነ ናብ ምግፋፍ ዓሳ ክምለስ እየ።" እንታይ ስለ ዝጎደሎ ይኸውን? ነይቱ ተሪፉ ከይበሃል ምስ ተንስአ ኣብ ገሊላ ረኺቦሞ ርእዮሞ እዮም። ብድሕሪኡ ህላዊኡ ጸጊምዎም ከይበሃል በብዝተደልየ ብግሊ ይኹን ብግሩፕ ይኹን ብሓባር ይኹን ይግለጸሎም ነይሩ ብዝተፈላለየ ምኽንያት። ስለዚ እንታይ ስለ ዝኾነ ደኣ ናብ ምግፋፍ ዓሳ ክምለስ ተደልዩ? እዚ ምግፋፍ ዓሳ እዚ ቅድሚ 3 ዓመትን 3 ወርሕን ካብ ሎም መዓንቲ ገፈፍቲ ሰብ ክገብረኩም እየ ኢሉ ኣብ ተጸውዓሉ ግዜ ይትረፈኒ፣ ዓለምን ኣብ ዓለምን ዘሎ ትረፈኒ ኢሉ ዝገደፎ እዩ። ሕጂ ናብ ምግፋፍ ዓሳ ምምላሱ እንታይ ስለ ዝጸገሞ ይኸውን? እንታይ ስለ ዝጎደሎ ይኸውን? ስለዚ ህዝቢ እግዚኣብሔር ንድሕሪት ዝተመለስናሉ፣ ዓሚ እኮ ይጸውም ነይረ እየ፣ ዓሚ እኮ ይጽሊ ነይረ እየ፣ ዓሚ እኮ ይቆርብ ነይረ እየ፣ ዓሚ እኮ ምስ ስድራ ቤተይ ፍቕሪ ነይሩኒ እዩ ከምዚ ንብሎ እንተ ደኣ ሃልዩ፣ ብምሉእ እዚ እቲ ጴጥሮስ ናብ ምግፋፍ ዓሳ ዝተመልሰሉ ኩነታት እዩ ዘዘክረና። ጴጥሮስ ግና ዕራቑ ነበረ። ስለዚ ናብ ምግፋፍ ዓሳ ክኸይድ እየ ዝብል ሓሳብ ምስ ኣቕረበ፣ ንሳቶም ከኣ ንሕና እውን ምሳኻ ንኸይድ በልዎ እዩ። ስለዚ እግዚኣብሔር ንምድግጋፍ ኣገልጋሊ ምስ ኣገልጋሊ፣ ሰብኣይ ምስ ሰበይቲ፣ ሰበይቲ ምስ ሰብኣይ፣ ውሉድ ምስ ወለዲ ክንደጋገፍ፣ ሓደ ክወድቕ ከሎ እቲ ሓደ ክድግፎ፣ እቲ ሓደ ተስፋ ክቆርጽ ከሎ እቲ ሓደ ተስፋ ክህቦ፣ እቲ ሓደ ክደክም ከሎ እቲ ሓደ ክግስጾ ክገንሖ። እዚኦም ሽዱሽተ ምሩያት ሃዋርያት ናብ ምግፋፍ ዓሳ ክምለስ እየ ክብሎም ከሎ፣ ዋ፣ እንታይ ተረኽበ? እንታይ ስለ ዝጸገመኒ ድሕሪት ምምላስ ደኣ? ምግፋፍ ዓሳ ደኣ ቅድሚ 3 ዓመትን 3 ወርሕን እንዲና ገዲፍናዮ። ንድሕሪት ናብ ምግፋፍ ዓሳ ዘምልሰና ዘሎ ምኽንያት እንታይ ስለ ዝጎደለ ኢሎም ክሓትዎ ክድግፍዎ ይግብኦም ነይሩ እዩ። ንሱ እዩ ሊቀ ሃዋርያት፣ ንሱ እዩ መፍትሕ መንግስተ ሰማያት ዝሃቦ ክርስቶስ። ንሱ ካብ ገደፎ ንሕናስ እንታይ ገዲሽና ደድሕሪኡ ዘይንኸይድ ኢሎም፣ ንሕና እውን ምሳኻ ንኸይድ በሉ። ጴጥሮስ ግና ዕራቑ ነበረ። እግዚኣብሔር ይሰውረና። ጴጥሮስ ግና ዕራቑ ነበረ። ስለዚ ኩሎም ነቲ እግዚኣብሔር ዝሃቦም፣ ብፍላይ ጴጥሮስ መን ትብሉኒ ኢሉ ጎይታ የሱስ ክርስቶስ ምስ ሓተቶ፣ ንስኻ ክርስቶስ ወዲ ህያው ኣምላኽ ኢኻ፣ ኣብ ማቴዎስ 14 ኢሉ ክምልሰሉ ከሎ፣ ጴጥሮስ እዚ ስጋን ደምን ኣይገለጸልካን እሞ ብፁዕ ኢኻ ተባሂሉ ኣብ ቅድሚ እግዚኣብሔር ብመሪሕነት መንፈስ ቅዱስ ዝመለሰ ሰብ እዩ። ኣብ ወንጌል ዮሃንስ ምዕራፍ 6 ብዛዕባ ቅዱስ ቁርባን፣ ብዛዕባ ስጋን ደምን ምስ መሃሮም፣ ብዙሓት ካብ ደቀ መዛሙርቱ ንድሕሪት ምስ ተመልሱ፣ ጎይታ የሱስ ክርስቶስ ኣብ መንፈሳዊ ህይወት ሰራዒኡ ኣምላኽ ስለ ዝኾነ፣ ሰባት ምቕባል ኣብዮሞም፣ ሰባት ንድሕሪት ይምለሱ ኢልካ ከተመሓይሸሉ ስለ ዘይከኣል፣ ጎይታ የሱስ ክርስቶስ ንስኻትኩም ከ ክትከዱ ዶ ትደልዩ ኣለኹም ኢሉ ፍቓድ ሓቲትዎም እዩ። ስምዖን ጴጥሮስ፣ ንስኻ ናይ ዘለኣለም ህይወት ቃል ኣለካ፣ ንሕናስ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኢና፣ ንሰዒብናካ፣ ካባኻ እሞ ናብ መን ክንከይድ ኢሉ ዝመለሰ ዓቢ ናይ ኣምላኽ ሰብ እዩ። ሎሚ ግን በዚ ንሪኦ ዘለና፣ ጴጥሮስ ግና ኣነ ናብ ምግፋፍ ዓሳ ክኸይድ እየ። ኣቐዲሙ ግን ካባኻ እሞ ናብ መን ክንከይድ? ንስኻ ናይ ዘለኣለም ህይወት ቃል ኣለካ። ንሕናስ ክርስቶስ ወዲ ህያው ኣምላኽ ምዃንካ ፈሊጥና ኢና ስዒብናካ። ካባኻ እሞ ናብ መን ክንከይድ? ኣብ ምሳሌ ሰሎሞን ምዕራፍ 26 ቁጽሪ፣ ምዕራፍ 24 ቁጽሪ 16፣ ጻድቕ ሸውዓተ ሳብ ይወድቕ እሞ ይትስእ፣ እግዚኣብሔር ግን ወዲቑ ክተርፍ፣ ብምልኦም እቶም ሽዱሽተ ምስኡ ዝነበሩ ወዲቖም ክተርፉ ፍቓዱ ኣይኮነን። ስለዚ ንሕና እውን ምሳኻ ናብ ምግፋፍ ዓሳ ንኸይድ ምስ በሉ፣ ወጺኦም ናብ ጃልባ ኣተው፣ በታ ለይቲ እቲኣ ሓንቲ እኳ ኣይሓዙን። ናይ ክሳራ ክሳራ፣ ድርብ ክሳራ እዩ። ነቲ ሃብቶም ሞገሶም ዝኾነ ጐይታ ገዲፎሞ ባዕላቶም ናብ ምግፋፍ ዓሳ ምስ በጽሑ ኸኣ ክሰልጦም ኣይከኣሉን እዩ። ስለዚ ኣብ ሓዲግ ዝኾነ ኩነታት ወዲቖም። ሕጂ እዩ እቲ ተስፋ ምቑራጽ ዝመጽእ፣ ሕጂ እዩ እቲ ጸልማት ዝመጽእ። ናበይ ከም ትኸይድ፣ ናበይ ከም ትምለስ ዝጽግም ሕጂ እዩ። ነቲ ሞገሶም ዓወቶም ዝኾነ ጐይታ ባዕሎም ገዲፎሞ። ኣብ ምግፋፍ ዓሳ ምስ ከዱ ኸኣ ክሰልጦም ኣይከኣለን። ምድሪ ምስ ወግሐ ጐይታ ኢየሱስ ኣብ ገምገም ደው በለ። ክብሪ ንዝኽሪ ስሙ ይኹን። ምድሪ ምስ ወግሐ፣ ሙሉእ ለይቲ ክሃልኩ፣ ሙሉእ ለይቲ ዓሳ እንደዘይሓዝና፣ ዓሳ እንደዘይገፈፍና ኢሎም ሙሉእ ለይቲ ክሃልኩ ሓዲሮም። ሓንቲ ነገር ግን ሓዙን። ከመይ ኣምላኽ ዘይብሉ ኣሳልጦ የብሉን። ኣምላኽ ዘይብሉ ምስላጥ እውን በረኸት የብሉን። በረኸት ዘይብሉ ነገር ከዓ ኩሉ ትርፉ ድኻም ጥራይ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። 3 ዓመትን 3 ወርሕን ለይትን መዓልትን ምስኡ ዝተምሃሩ ከለልይዎ ግን ኣይከኣሉን። ምኽንያቱ እቲ ንጎይታ ኢየሱስ ክርስቶስ ከለልይሉ ዝኽእሉ መንፈስ ምስኣቶም ኣይነበረን። ስለዚ ኸዓ እዩ ጴጥሮስ ግና ዕራቑ ነበረ። ስለዚ ከለለይዎ ኣይከኣሉን። ክብሪ ንዝኽሪ ስሙ ይኹን። ንሱ ግን ኣብቲ ክቕመጥዎ ዝግብኦም ቦታ፣ ክረኽብዎ ዝግብኦም ጎይታ ገዲፎሞ ስለ ዝኸዱ፣ ኣብቲ ንሳቶም ዝኸድዎ ከይዱ ተረኺቡሎም። ሎም እውን ንዓና ከምኡ እዩ እንተስተውዒልናሉ፣ ኣብቲ ጎይታ ዝርከበሉ ቤተ ኣምላኽ እንተዘይመጺእና፣ ኣብ ዘለናዮ ኮይኑ፣ ኣብ ዝወደቕናዮ፣ ኣብ ሕማምና፣ ኣብ ተስፋ ምቑራጽና፣ ኣብ ሓጢኣትና፣ ኣብ ዘለናዮ መጺኡ ደጊፉ ዘልዕል ኣቦ ተበጃዊ እዩ ዘለና። ክብሪ ንዝኽሪ ስሙ ይኹን። ጎይታ ኢየሱስ ከኣ "ደቀይ ገለ ዝብላዕ ዶ ኣለኩም?" በሎም። ንሳቶም "የብልናን" ኢሎም መለሱሉ። "ደቀይ ውሉደይ" ይብሎም ኣሎ ኢሉ። "ደቀየ ዝብላዕ ዶ ኣለኩም?" ከም ሰብ እንተዝኸውን ነይሩ እንታይ ክትገብሩ ናብ ዝመጺኹም? ጴጥሮስ ኣበይ ኣሎ መፍትሕኻ? ኣበይ ኣሎ እምነትካ? ኣብ መግናሕትን ኣብ ተግሳጽን ምጎየየ። ስለዚ ደኺሞም ስለ ዘለዉ፣ ተስፍኦም ተጸንቂቑ ስለ ዘሎ፣ እንታይ እዩ ዘድልዮም? ተስፋ እዩ ዘድልዮም። ተስፋ ንዝቆረጸ ተስፋ የድልዮ። ንዝደኸመ ሰብ ምብርታዕ የድልዮ። ኣንፈቱ ንዝሰሓተ ሰብ ኖዚ ኮነንቲ መገዲ ንገዛኻ ከእትወካ፣ ናብ ገዛኻ፣ ናብ ስራሕኻ ዘብጽሓካ፣ ናብቲ ትደልዮ ቤተ ክርስቲያን ዘብጽሓካ፣ እዚ እዩ እቲ ቅኑዕ መገዲ ኢሉ ዘርእየካ ሰብ ትደሊ። ስለዚ "ደቀ ገለ ዝብላዕ ዶ ኣለኩም?" ኢሉ መለሰሎም። ከም ዘይብሎም ይፈልጥ እዩ። ሙሉእ ለይቲ ክጅልቡ ሓዲሮም ከም ዘይረኸቡ ይፈልጥ እዩ። ስለምንታይ ደኣሉ "ዝብላዕ ዶ ኣለኩም?" ኢሉ ዝሓቶም ዘሎ? "ዝብላዕ ዶ ኣለኩም?" ምኽንያቱ ናብታ ገረብ ምስ ከደ ፍረ ሰኣነላ። ጎይታ ኢየሱስ ክርስቶስ ጠመየ እሞ ክበልዕ ደልዩስ ናብታ ገረብ ከይደ፣ እታ ገረብ ፍረ ይጸንሓኒ ኢሉ። ስለዚ "ዝብላዕ ዶ ኣለኩም?" ክብሎ እንከሎ ዋላ ሓንቲ ነገር ከም ዘይብሎም፣ ኣብ ጸሎት ኣይሓደሩን፣ ኣብ ስግደት ኣይሓደሩን፣ ኣብ ምስጋና ኣይሓደሩን፣ ኣብ ውዳሴ ኣይሓደሩን፣ ዋላ ሓንቲ ነገር የብሎምን። ስለዚ ዓሳ ገፊፎም ዘይምርካቦም ኣይኮነን እቲ ጥረሖም ምዃኖም፣ ኩሉ እቲ ክምገብዎ ዝግብኦም ምግቢ ምስኣቶም ኣይነበረን። ንሱ ኸዓ ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ ባሕሪ ንሱ እዩ እቲ ዝሓደርዎ፣ እቲ መጀለቢ ንሱ እዩ። ስለዚ ብመሪሕነት ኣምላኽ ናብ የማን ኣቢልኩም፣ ናበይ ገጾም እዮም ከይዶም ነይሮም? ንጸጋም ገጾም እዮም ከይዶም ነይሮም። ናብ ፍቓድ ስጋ፣ ናብ ፍቓድ ዓለም ገጾም እዮም ከይዶም። በቲ ስግኦም ዝመርሖም እዮም ከይዶም። ጎይታ ኢየሱስ ክርስቶስ ግን ነዚ መጀለቢ ናብ የማን ወገን ደርቢዎ። ስለዚ ኣብ ቃል እግዚኣብሔር ነፍሲ ወከፍ ቃል ናቱ ዝኾነ መለኮታዊ ትርጉም ኣለዎ። ናብ የማን ገጽኩም ደርቢዎ፣ ነዚ መጀለቢ ናብ የማን ገጽኩም ደርቢዎ። ብፍቓድ ኣምላኽ ደርቢዎ፣ ከም ፍቓድ ኣምላኽ ተጓዓዙ፣ ብመሪሕነት መንፈስ ቅዱስ ተጓዓዙ። ብሓሳብ ስጋ ኣይትመርሑ፣ ብሓሳብ ሰይጣን ኣይትመርሑ፣ ብመንፈስ ቅዱስ ብቕድሚ የማን በቲ ቅኑዕ መገዲ ብኡ ተመርሑ ኢሉ። ብኡ ምስ ተመርሑ ግን ኣብ ብዝሒ እቲ ዓሳ ዝተላዕለ ምስሓቡ ሰኣኑ እዩ። እቲ ኢየሱስ ዘፍቅሮ ወዶ መዝሙር ከዓ ንጴጥሮስ ጎይታና እምበር ይበሎም። ክብሪ ንዝኽሪ ስሙ ይኹን። ከለልይዎ ይከኣሉን ጎይታ ፍቓዱ ኮይኑ ምስኦም ምስ ተዘራረበ ነቲ ናብ ምግፋፍ ዓሳ ብምኻዶም ካብኣቶም ተወሲዱ ዝነበረ መንፈስ ቅዱስ መንፈስ ስለ ዘሕደረሎም እቲ ዘፍቅሮ ወዶ መዝሙር ማለት ዮሃንስ ከለልዮ ክኢሉ። ሳብዚ ዝብላዕ ደለኩም ደቀ ኢሉ መርበብኩም ንየማን ደርቢዎ ክብሎ እንከሎ እዚ ኩሉ ዓሳ ክሕዙ ከለዉ ክሳብዚ ግዜ እዚ መን ምዃኑ ኣይፈልጡን እዮም። መን ምዃኑ ኢሎም ደኣ ንየማን ደርቢዎ ምስ በሎም ደርቢዮሞ፣ ኣማራፂ ስለ ዘይነበሮም ኩሉ ዓዮም ተሓሊሎም ስለ ዝነበሩ ካልእ ክገብርዎ ዝኽእሉ ነገር ስለ ኣማራፂ ስለ ዘይነበሮም እዮም ደርቢዮሞ እምበር ጎይታ እዩ፣ ጎይታ እዩ እዝዘና ኢሎም ኣይኮኑን ደርቢዮሞ ኢሉ። እዚ ኩሉ በረኸት ምስ መጸ እቲ ተወሲድዎም ዝነበረ ዕራቖም ኮይኖም ዝነበሩ ምልላይ ምስ መጸ ዮሃንስ ኣቐዲሙ ንጎይታ ኢየሱስ ክርስቶስ ኣለልዩ ጎይታ እምበር ኢሉ። እዚ ምሳና ዘሎ ንመርበብኩም ብየማን ደርቢዎ ኢሉና ዘሎ እቲ ኣብ ኢየሩሳሌም ገዲፍናዮ ዝመጻና ጎይታ እዩ። ምክንያቱ ካብ ኢየሩሳሌም ንገሊላ፣ ንባሕሪ ገሊላ 127 ኪሎ ሜትር እዩ። ክንድኡ ተጓዒዞም እዮም ገዲፎም ናብ ምጅላብ ዓሳ መጺኦም። ኣቐዲሞም ስለ ዝፈልጥዎ እዚ ባሕሪ እዚ ጀላቡናታቶም ስለ ዝነበረኦም ዓሳ ሸሸይጦም ዲናራት ምሕፋስ ስለ ዝለመዱ እዚ ስጋዊ ነገር፣ ስጋዊ ሓሳብ ተራእይዎም እዮም ናብ ባሕሪ ገሊላ መጺኦም። ስለዚ ዮሃንስ ጎይታ እምበር እዩ ኢሉ ንጴጥሮስ ምስ ነገሮ ጴጥሮስ ገና ዕራቑ ነበረ እዩ። ጴጥሮስ ገና ዕራቑ ነበረ። ስለዚ ዘሊሉ ናብ ባሕሪ ኣተወ። ምክንያቱ ሓፍረቱ ክሽፍን ምእንቲ ናብ ባሕሪ ዓዱ። እቶም ካልኦት ደቀ መዛሙርቲ ድማ ካብ ምድሪ ኣስታት 200 እመት ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መጹ። ኣብ መጨረሻ እንታይ እዩ ዝብሎም? ደቀየ ንዑ ተመስሑ እዩ። ደቀየ ንዑ ተመስሑ እዩ። ስለዚ መንፈሳውን ስጋውን መግቢ መሰረቱ ካብ ኣምላኽ እዩ። ንበረኸት ኣምላኽ ክኸውን ጴጥሮስ ገና ዕራቑ ነበረ። ሎሚ ብዛዕባ ጴጥሮስ ኣይኮነን መልእኽቲ ቤተ ክርስቲያን፣ ብዛዕባይን ብዛዕባኹምን፣ ብዛዕባይን ብዛዕባኻን፣ ብዛዕባይን ብዛዕባኽን፣ ብዛዕባይን ብዛዕባኻትኩምን ዕራቕና ከይንህሉ። እንሆ ቀልጢፈ መጽእ ኣለኹ፣ ሓደ እኳ ሰብ ዕራቑ ከይከውንን ንሓፍረቱ ከይሪኦን እቲ ክዳውንቱ ዝእርንብ ብፁዕ እዩ ተባሂሉ ተጻሒፉ ኣሎ። ስለዚ ሎሚ ዕራቕና ከይንህሉ፣ ሎሚ ብዘይ ጸሎት ከይንህሉ፣ ሎሚ ብዘይ ጾም ከይንህሉ፣ ሎሚ ብዘይ ፍቕሪ ከይንህሉ፣ ሎሚ ብዘይ ትሕትና ከይንህሉ፣ ሎሚ ብዘይ ቅድስና ከይንህሉ፣ ሎሚ እቲ እግዚኣብሔር ካባና ዝደልዮ ነገር ኣጥፊእናዮ ዕራቕና ከይንህሉ ነፍስና እንሪአሉ እዩ። ብስጋ እንተዓረቕካ፣ ብስጋ ዕራቕካ እንተወጻኻ፣ ንኣምላኽ ዝፈርህ ሰብ ጨርቂ ዝድርብየልካ ሰብ ኣይትስእል። ኣብ ቅድሚ ኣምላኽ ዕራቕካ ምዃን ግን ብጣዕሚ፣ ብጣዕሚ እዩ። ስለዚ እግዚኣብሔር ዘስተውዕሎ ኣእምሮ ይሃበና። ጴጥሮስ ግና ዕራቑ ነበረ። ስለዚ ኣብ መጨረሻ ዕራቑ ክኸውን ስለ ዘይደለዮ ጎይታ ኢየሱስ ክርስቶስ ንኹላቶም ንዑ ተመስሑ ኢሉ እዩ ዝዕድሞም። ጎይታ ኢየሱስ ንዑ ተመስሑ በሎም። ኣብ ቁጽሪ 12 ጎይታ ኢየሱስ ክርስቶስ ድማ ንዑ ተመስሑ በሎም። እቶም ደቀ መዛሙርቲ ኸዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። ጎይታ ኢየሱስ መጺኡ ነቲ እንጌራ ኣልዒሉ ሃቦም፣ ከምኡ እውን ነቲ ዓሳ ድሕሪ ካብ ሙታን ምትንስኡ ንደቀ መዛሙርቲ ተገልጸሎም። እዚ ሳልሳይ ግዜኡ። ስለ ቃላቱ እግዚኣብሔር ዝተመስገነ ይኹን። ጴጥሮስ ግና ዕራቑ ነበረ። ጴጥሮስ ግና ዕራቑ ነበረ። እቲ ንኣዳም ዕራቑ ልብሰ ግርማ ከልብስ ኣብ መስቀል ብደም መስቀሉ ዝሸፈነ ዘልበሰ ኣምላኽ ንጴጥሮስ ከኣ ኣብቲ ዘለዎ ኸይዱ ኣልቢስዎ። ሎሚ እውን ጎደሎና ተረዲእና፣ ጎደሎና መላኣልና፣ ዓራቕና ሸፍነልና፣ ልብሰ ግርማ ኣልብሰና ኢልና ክንውከሶ እሞ ደስ ኢልዎ ኣምላኽ ነዚ ክገብር ቅሩብ እዩ እሞ ብተስፋ ናብኡ ክንቀርብ ቅዱስ ፍቓዱ ይኹነልና። ብሩኽ በዓል ትንሳኤ ይግበረልና። ክርስቶስ ተንሲኡ ዝሰማዕናዮ ቃል እግዚኣብሔር 30ን 60ን 100 ሰናይ ፍረ የፍርየልና። ጽን ኢልኩም ስለ ዝሰማዕኹም ንብትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸውኦ ጸውኦ እግዚኡ ለኣዳም ወይቤሎ ነዓ ጻእ ምስለ ነፍሰ ጻድቃን በዓቢይ ኃይል ወሥልጣን። ጸውኦ እግዚኡ ለኣዳም ኣዳም ኣዳም ኣበ ኩሉ ዓለም ተሣሃልከ እግዚኦ ምድረከ። ሃሌሉያ። ክቡረ ንጉሠ ኮነንዎ ኣይሁድ ተካፈሉ ኣልባሲሁ ሐራሰ ግራት ወቆርዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለኣሕዛብ ወለባሕርት ሰላመ ይጸጉ ለነገሥት ለኣሕዛብ ወለበሐው። ሃሌሉያ። ጸውኦ እግዚኡ ለኣዳም ወይቤሎ ነዓ ጻእ ምስለ ነፍሰ ጻድቃን ብዓቢይ ኃይል ወሥልጣን። ጸውኦ እግዚኦ ለኣዳም ኣዳም ኣዳም ኣበ ኩሉ ዓለም ተሣሃልከ እግዚኦ ምድረከ። ንጉሠ ኮነንዎ ኣይሁድ። ተካፈሉ አልባሲሁ ሐራ ሰገራት ወቆርዎ ርእሶ በህለት ረገዝዎ ገቦሁ በኲናት። ትንሣኤሁ ገብረ በሰንበት። ሰላመ ይጸጉ ለነገሥት ለአሕዛብ ወለበሐውርት። ሰላመ ይጸጉ ለነገሥት ለአሕዛብ ወለበሐውርት። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ህይወት ጸጋ ዘይምጸጋ፣ ጸጋ ዘይምጸጋ። ኣሜን ሃሌሉያ ኣልፋ ኦሜጋ፣ ኣልፋ ኦሜጋ። ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ። ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ። ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ። ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ። ወምድርኒ ትገብር ፋሲካ፣ ወምድርኒ ትገብር ፋሲካ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ፣ ተሓጺባ በደመ ክርስቶስ። ናብ ኣምላኽ የማቑባ ኣእዳወ የልዕል ናባኻ፣ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ተንግሰካ ነፍሰይ ናብ ኣምላኽ የማዕቑባ ኣእዳወይ ልዕል ናባኻ ካብ ምቕማጠይ ተንሲኤ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእኽቲ ተቐበልካ ተቐበለልና። ንጉስ ተሎ ይዘምር ጸቦደሉ። ኣብ ሓጎስና ምንጪ ሓጎስኻ ምዃንካ ብመዝሙር ከነመስግነካ፣ እንተ ጸበበና ድማ ብጸሎት ብእምነት ናባኻ ክንቀርበካ እምነት ወስድ። ኣሜን። ቅዱስ እግዚኣብሔር ኣምላኽና፣ ጸሎትና፣ ቃና፣ መዝሙርና፣ ምህልላና ድማ እስኻ ተቐበለና። ኣሜን። ተቐቢልካ ድማ ምሒረኩም እየ በለና። ኣሜን። ተቐቢልካ ድማ መወዳእታ ኩልና ኣሜን። ኣውደ ዓመትና ባርኸልና። ከምቲ ንስኻ ንሞት ስዒርካ እንተንሳእኻ፣ ንሕና ድማ ንኹሉ ኣብ ሞት ዘብጽሕ ግብሪ ሓጢኣት ረጊጽና ብዓወት ክንትንስእ። ኣሜን። ካብ ምዉት ግብሪ ናብ ህያው ግብሪ ንትንስኣሉ ትንሳኤ። ኣሜን። ንዓመታ ከምዚ እዋን እግዚኣብሔር ቁጽሪ ዘይኮነስ ኩሉ ዓበይትና ንኣሽትና ደቅና ንዓኻ እነምልኸሉ፣ ንዓኻ እነመስግነሉ፣ ኢርና ድማ እንብለሉ። ኣሜን። ዝውሰድ ዘሎ መድሃኒት መድሃኒትኩም በል። እተን መድሃኒት ዘይረኸባ ራት ድማ ኩሉ ባጽሓ ድማ ነቶም መድሃኒት ዘፍርዩ ድማ ኣሜን። ኩሉ ብዓለምና ነገር ሃገርናን ከባቢናን ወረ ውግእን ሰፍትን ደም ምፍሳስን ሰት ዕንወትን ከርተትን ስደትን ሕማቕ ነገር ቀየረ። ኣሜን። እንታይ ይቕረበል? ኣሜን። እንታይ ይኣኽለኩም በለ። ከም ምሕረትካ እምበር ከም እቶም ወሊድና እንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባረኸልና። ንዓኻ ዝኾኑ ግበረልና። ኣሜን። ንዓለም ሰላም፣ እዛ ዘለናዮ ሃገር ሰላም፣ ንሃገር ንጎረባብትና ኣብ መንጎና ሰላም ሃበና። ኣሜን። ሓሚሞም ዘለዉ ብሕማም ና ናጻ ነቕርበሎም። ስጋብ ነፍሰ ተኣሰሩ ፍትሓዮም። ፋሕ ዝበለ ኣክቦም። እሳተ ኣግብርቲ ጓኢማቲከ፣ ገብረ ህይወት፣ ተወልደ ብርሃን፣ ገብረ ኣብ፣ ወለተ ገብርኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና። ኣሜን። ግን ሕዙናን ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥቡራን ሳይሩ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ፣ እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና ብኣፉን መንፈስን። እንተ እግዝእትነ ማርያም መሐረነ ክርስቶስ ንበል 12። እንተ እግዝእትነ ማርያም መሐረነ ክርስቶስ፣ እንተ እግዝእትነ ማርያም ክርስቶስ፣ ማርያም ክርስቶስ፣ እንተ እግዝእትነ ማርያም ክርስቶስ፣ እንተ እግዝእትነ ማርያም ክርስቶስ፣ እንተ እግዝእትነ ማርያም መሐረነ ክርስቶስ፣ እንተ እግዝእትነ ማርያም ክርስቶስ፣ ማርያም ክርስቶስ፣ እንተ እግዝእትነ ማርያም መሐረነ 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 ክርስቶስ። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን፣ ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍሥሐ ወሰላም። ኣይ ኣውደ ዓመት ግበረልና። ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ናይ ዝመጽእ ዓመት ሰባት ግበረና። ምናልባት እውን መስቀል ዘይተሳለምና ዘለና ባሕ እውን ዕድል ኣለና። ካብ ሰዓት 5 ናይ ንግሆ ክሳብ 8 ኣለና። ናይ ጽባሕ ሰባት ግበረና። ሰላም ዘሕደረ እግዚኣብሔር ሰላም የውዕለና። ናይ ሎሚ መደብና ኣብዚ ኣለና። እግዚኣብሔር ነንዳብ ቤትኩም ድማ ብስም